ኣገዳሲ ጉዳይ ናይዚ ምትርጓም ድሕር ክንጠቅስ ኮይንና፣ ዳኢመን ወኣበደን ዝኾነ ወዲ ሰብ በታ ቋንቋ ዝዓበየላ ክትዛረቦ ከለኻን ብኻልእ ቋንቋ ኣሳጊርካ ክትዛረቦ ከለኻን ሓደ ክኸውን ኣይክእልን እዩ። ስለዚ ረብል ዓለሚን ስብሓነሁ ወተዓላ እንታይ ኢሉና? ወማ ኣርሰልና ሚን ረሱሊን ኢላ ብሊሳኒ ቀውሚሂ። ንምንታይ? ሊዩበይነ ለሁም። ሊኣኑ እቲ ክንበጽሖ ደሊና እንታይ እዩ ተበልና፣ እዚ ሰብ እዚ ስኒ ነቲ ትእዛዝ ናይ ረብል ዓለሚን ብጭብጢ ብንጹር ክበጽሖ ምእንታን በታ ቋንቋ ክሰምዓ ኣለዎ። ወይ ድማ እሱ እታ ቋንቋ ዝወረደትላ ቁርኣን ጽቡቅ ገይሩ ክመሃር ኣለዎ። ወይ ቋንቋ ክመሃር ኣለዎ፣ ወይ ድማ ኣተርጊምና ክነቕርበሉ ኣለና። ኣነ ዝከረኒ ቀደም እንታይ ይብሉ ነይሮም? እዚ ቁርኣን ሲ ኣይትርጎምን እዩ፣ ኣይፍሰርን እዩ ይብሉ ነይሮም። ነውሪ፣ ከምኡ እዩ፣ ከምኡ ጌርካ ክትገድፎ። እዚ ቃል እዚ እንታይ ማለት እዩ ፈሊጥካ ኣለኻ? ከምታ ዘለኻያ ብደንቆሮኻ ከምኣ ጌርካ ቀጽል ማለት እዩ። ሊኣኑ እዚ ቁርኣን እዚ እንድሕር እቲ ጻውዒት ናይ ረብል ዓለሚን፣ ቃል ናይ ረብል ዓለሚን እንድሕር ክንፈልጦ ዘይከኣልና፣ ዓንበሽበሽ እንዳበልና ክንከይድ ኢና ማለት እዩ። ትኽኢልና መንገዲ ኣይንኸይድን ኢና። ስለዚ ኣብዚ እንታይ ኣድላይ ኮይኑ ረኣየኒ ኣነ፣ እዚ ቁርኣን ከሪም ማዕና እቲ ትርጉም ናቱ ብትግርኛ ክትርጎም ኣለዎ። እቲ ናይ ሸሪዓ መጻሕፍቲ ድማ ኩሉ ብዝወሓደ እቲ ኣድላይ ዝኾነ ስኒ ናብ ቋንቋ ትግርኛ ክትርጎም ኣለዎ። ቀደም ድሕር ርኢኻዮ፣ ቀደም ዳርጋ የለን ተበልኩ ኣይሰሓትኩን። ያኑ ቀደም ዳርጋ ዝነበረ ውሑድ እዩ ነይሩ። ሕጂ ምስ ጎረቤትና እንድሕር ኣቢልካዮ፣ ኣወዳዲርካዮ፣ ናይ ኣምሓሩ ብዝተፈላለየ ዓይነት ተተርጒሙሎም፣ ብቋንቋኦም ገይሮም ይርድኡ፣ ብቋንቋኦም ገይሮም የንብቡ፣ ብቋንቋኦም ገይሮም ይበጽሑ፣ ከምኡ እዩ ዘሎ።